ሕጊ ሓደ ሕብረተሰብ ስሩዕን ስነ ምግባራውን ዝኾነ ኣካይዳ ክኽተል ዘኽእል እዩ። ብቐንዱ ሕጊ ማሕበራዊ ፍትሒ ኣብ ምንጋስን ወሳኒ ተራ እዩ ዘለዎ። ብሚኒስትር ፍትሒ ተዳልዩ ሰኒ ንጉሆን ዓርቢ ድሕሪ ቀትርን ዝቐርብ መደብ ሕጊ ንስኒትን ዕብትን ዝስዕብ መደብ እዩ። ክቡራ ሰማዕትና ሰናይ ምክትታል። ሰላም ዝኸበርኩምን ዝኸበርክንን ሰማዕትና ከመይ ቀኒኹም? እዚ ብሚኒስትር ፍትሒ እናተዳለወ ብመንገዲ ድምፂ ሓፋሽ ኤርትራ ኣገልግሎት ትግርኛ ዝፍኖ መደብኩም መደብ ሕጊ ንስኒትን ዕቤትን እዩ። በቲ በብግዜኡ እነቕርበልኩም ዘለና ሕጊ ጠቀስ ኣርእስታት ብዙሕ ኣፍልጦ ትጭብጡ ከም ትህሉ እናተተስፎና፣ ንሎሚ ውን ኣብዚ መደብ ብሓድሽ ኣርእስቲ ሕጊና መጺናኩም ዘለና ደረት ግዜ ኣብ ሲቪላዊ ጉዳያት ብዝብል ንምክስታልኩም ብኽብሪ ንዓደምና ናብ ምሉእ ትሕዝቶት መደብ ነሰጋግረኩም። ደረት ግዜ ካብ ኣገደስቲ ጸጋታት እዩ። ኩሉ ፍጻመታት ድማ ውፅኢት ግዜ ዝብል ኣባህል ኣሎ። እዚ ከዓ ዝኾነ ፍጻሜ ኣብ ግዜ ይውለድ ኣብ ግዜ ይዓብን ይመውት ንምባል ዝመፀ ቁኑዕ ኣባህላ እዩ። መጀመርታ ዘለዎ መወዳእታ ክህልዎ ናይ ግድን ስለ ዝኾነ ከዓ እዩ ንዝኾነ ፍጻሜ ግዜ ኣለዎ ዝበሃል። ነዚ ኣምር እዚ ኣብ ግምት ብምእታዊ እምበኣር ሕጊ ኣብ ድንጋጌታቱ ንግዜ ከም ሓደ መጀመርን መደምደምታን ናይ ሕጋዊ ውፅኢት ዘለዎ ፍጻመታት ገይሩ ደንጊጉ ዝርከብ። ኣብ መሰለ ግዴታዊ ሕጊ ይኹን ኣብ ሕጊ ስርዓት ዝርከብ ዝተፈላለየ ክፋላት ሕጊ ነዚ ኣቕድም ኣቢሉ ዝተገልጸ ሓሳብ ተግባራዊ ዝገብር ዝተፈላለየ ድንጋጌታት ኣስፊሩ ይርከብ። ዕላማ ናይ ዝሓፂር ጽሑፍ እዚ ድማ ደረት ግዜ ኣብ ሕጊ ኤርትራ ብኸመይ ተሰሪዑ ከም ዘሎ ሕፅር ብዝበለ ኣገባብ ንምግላጽ እዩ። በዚ መሰረት እዚ ትርጉም ኣገዳስነት ምጅማርን ምብቃዕን ደረት ግዜ ዝብል ነጥብታት ኣብዚ ጽሑፍ እዚ መግለጺ ክግበረሉ እዩ። ደረት ግዜ ኣዝዩ ሰፊሕን ንኹሉ ስቪላዊ ጉዳያት ዝትንክፍን ስለ ዝኾነ ኣብ ዝተፈላለየ ሕጋጋት ሰፊሩ ንዝርከብ ደረታት ግዜ በብሓደ ክንምልከቶ ድማ ክንፍትን ኢና። ትርጉምን ኣገዳስነትን ደረት ግዜ ዝኾነ መሰል ወይ ግዴታ ኣብ ውሽጢ ሓደ ውህብ ግዜ ጀሚሩ መፈፀምታ ክረክብ ይግባእ። እዚ ውህብ ግዜ ዝጅምረሉን ዝውዳኣሉን መቓን ግዜ ድማ እዩ ደረት ግዜ ተባሂሉ ዝፅዋዕ። ደረት ግዜ ሓደ ሕጋዊ ውፅኢት ዘለዎ ፍጻሜ ክጅምረሉን ከብቅዓሉን ዝግባእ ንውሓት ግዜ ተባሂሉ እውን ክግለጽ ይከኣል። ብኻልእ ኣዘራርባ ደረት ግዜ ሓደ ሰብ መሰሎ ንምኽባር ናብ ኣብያተ ፍርዲ ይኹን ካልኦት ሕቶ ወይ ክሲ ካብ ምቕራብ ዝድረተሉ ግዜ ማለት እዩ። ንኣብነት ብመሰረት ውዕል መሸጣ መሰል ዘለዎ ወገን ንመሰሉ ኣብ ዝደለዩ እዋን ከተግብር ኣይክእልን። በዓል መሰል ንመሰሉ ከተግብረሉ ዝኽእለሉ ደረት ግዜ ኣብ ሕጊ ብዝሰፈረ ኣገባብ ተቐይዱ ድማ ከተግብሮ ይግባእ። ኣብ ሕጊ ዝሰፈረ ደረት ግዜ ድሕሪ ኣብቲ ሕጊ ብዝተቐመጠ ደረት ግዜ ተዓጊቱ ድማ ንሓዋሩ ይተርፍ። በቲ ኻልእ ወገን ምስ መሰለ ግዴታዊ ሕጊ ተኣሳሲሩ ዝሰፍር ደረት ግዜ ገለ መሰላት ንምርካብ ወይ እውን ገለ መሰላት ህላዊ ዘጥፋኣሉ ደረት ግዜ ክኸውን ይኽእል እዩ። በዚ መሰረት እዚ ምስ ሕጊ ስቪላዊ ስርዓት ብፍላይ ተኣሳሲሩ ኣብ ገለ እዋንካ ኣብ ስቪላዊ ሕጊ ዝሰፈረ ደረት ግዜ ሕጋዊ ውፅኢት ዘሎ ፍጻመ ተግባራዊ ንክኸውን ንዝምልከቶ ኣካል ክሕተተሉ ዝግብኦ ግዜ ስለ ዘብቅዐ እቲ ሕቶ ክላዓል ዘይክእለሉ ግዜ ዝድርት ኮይኑ ንረኽቦ። ስለዚ ደረት ግዜ ዝሓለፈ ጉዳይ ክበሃል ከሎ ሳዕቤኑ ንጹር እዩ። ንሱ ድማ እቲ ክላዓል ዝተደለየ መሰል ማለት ንኣብነት ውዕል ንኽፍጸም ንኽስረዝ ወይ እውን ተዋዓዓሊ ግዴቱ ኣብ ግዜኡ
ብምሉእ ወይ ብኸፊል ምስ ዘይፍጽም ክሕተት ዝኽእል መሰላት ክሕተተሉን ሕጋዊ ተፈጻምነት ክረክብን ኣይክእልን ማለት እዩ። ቤት ፍርዲ ድማ ንዝሕተት ዘሎ መሰል ተቐቢሉ ሕጋዊ ተፈጻምነት ዘለዎ ውሳኔ ክህበሉ ይክእልን። ውሳኔ ክወሃበሉ ዘይከኣል ጉዳይ ድማ ሕጋዊ ትርጉም ዘለዎ ኣይኮነን። ምስቲ ደረት ግዜኡ ዝሓለፈ ጉዳይ ተኣሳሲሩ ክለዓል ዝነበሮ ሕጋዊ ሕቶታት ብምሉኡ ምስቲ ቐንዲ ጉዳይ ተጠቓሊሉ ትሩፍ ይኸውን። ንኣብነት ምኽፋል ቀንዲ ዕዳ ማለት ልቓሕ ደረት ግዜ ምስ ዝሓልፎ ወለድን ካልእ ጎናዊ ምስቲ ቐንዲ ዕዳ ተዛሚዱ ዝለዓል መሰላት እውን ብደረት ግዜ ትሩፍ ይኸውን ኣሎ ማለት እዩ። ብገለ መዳዩ ክርአ ከሎ ደረት ግዜ ነቲ ምንጋስ ፈትሒ ዝብል ዕላማ ሕጊ ዝጸረርን ንገለ ዘይሓላፍነታውያን ወይ ቅንዕና ዘይብሎም ሰባት ካብቲ ሓታትነት ሓራ ስለ ዝገብሮም ብኣሉታዊ ዓይኒ ክጥመት ይረአዩ። እንተኾነ ብኣንጻር ክርክር ካብ ምቑራን ብምድሓን ገስጋሲ ዝኾነ ህይወት ንክህልዎም ዘሕጊ ስለ ዝኾነ ሓያሎ ኣገዳስነትን እወታዊ ኣበርክቶን ዘለዎ እዩ። ብተወሳኺ ካብ ዝኣርጉ ማለት መዓልቶም ዘሕለፉ ክርክራት ስለ ዘድሕን ንኽርክራት መዕለቢ ወይ መፈፀምታ ማለት ውድእነት ንኽህልዎም ይሕግዝ። ኣብ ሕጊ መሰልን ግቡእን ዝብሉ ልሙዳትን ዘይናፀፅሉን ኣምራት ኣለዉ። በዚ መሰረት ከዓ ዝኾነ ሰብ ብመሰሉ ተጠቃሚ ንክኸውን ግቡእ ከም ማልእ ናይ ግድን እዩ። ንደረት ግዜ ብመንፅር ዝተላዒሉ ዘሎ ሓሳብ ምስ ንምልከቶ ሓደ በዓል መሰል ኣብ ግዜኡ መሰሉ ክሓትት ግቡእ ምዃኑ ንግንዘብ። መሰል ኣሎ ንዝብል ሰብ መሰሉ ከተግብር ኣብ ግዜኡን ኣብ ውሽጢቲ ሕጊ ዘንበረሉ ደረት ግዜን ሕቱኡ ብምቕራብ መሰሉ ከረጋግፅ ይኽእል። ደረት ግዜ ከምዚ ኣቐዲሙ ዝተገልፀ ኣገዳስነት ዘለዎ ካብ ኮነ እቲ ዝስዕብ ሕቶ ደረት ግዜ ብመንን መዓስን ይክለዓል ዝግባእ ዝብል እዩ። ብተወሳኺ ደረት ግዜ ዝሓለፎ ክሲ ኣብ ዝቐርበሉ እዋን ቤት ፍርዲ ብናቱ ተበግሶ ግዜ ሓሊፍ እዩ ብምባል ነቲ ክሲ ክነፅጎ ይኽእል ድዩ ዝብል ሕቶ ምላሽ ክረክብ ኣገዳሲ እዩ። ስቪላዊ ሕግና ኾነ ሕጊ ስቪላዊ ስርዓትና ከም ዝድንግጎ ከሳሲ ግዜኡ ዝሓለፎ ክሲ ናብ ቤት ፍርዲ ምስ ዘቕርብ ቤት ፍርዲ ብናቱ ተበግሶ ግዜኡ ዝሓለፎ ክሲ እዩ ብዝብል ምኽንያት ነቲ ክሲ ክነፅግ ኣይክእልን። ብኻልእ ኣዘራርባ ደረት ግዜ ዝሓለፎ ክሲ ኣብ ዝቐርበሉ እዋን ተኸሳሲ ነቲ ዝቐርበሉ ክሲ ንደረት ግዜ ዝምልከት ፈለማዊ ተቃውሞ ብምቕራብ ጥራይ ክብድሆ ይግባእ። ተኸሳሲ ኣንጻሩ ንዝቐረበ ክሲ ክብድህ ንፈለማ እዋን ኣብ ዝረኸቡ ዕድል ወይ ኣጋጣሚ ከምዚ ዝበለ ተቃውሞ ከየቕረበ ምስዝተርፍ ግና ንደረት ለዝሕሰብ ቤት ፍርዲ ብናቱ ተበግሶን ንተኸሳሲ ተኪኡን ንደረት ግዜ ከልዕሎ ኣይግባእን። ኣቐድም ኣቢሉ ንዝተገልጸ ሓሳብ ብኣብነት ንምግላጽ ቅድሚ 15 ዓመታት ኣብ ዝተፈረመ ውዕል መሸጣ መኪና ሸያጢ ነታ መኪና ኣብ ውሽጢ ሓደ ወርሒ ንዓዳጊ ኸረክብ ተሰማሚዖም ንበል። ዓዳጊ ብመሰረት ውዕሎም ነታ መኪና ኣብ ግዜኡ ኣብ ክንዲ ዝርከብዋ ድሕሪ 15 ዓመታት ክሲ ኣቕሪቦም። ሸያጢ ከም ተኸሳሲ መጠን ደረት ግዜ ጠቒሶም ነቲ ክሲ ክቃወሞ እኳ ይኽእሉ እንተነበሩ ነቲ ዝቐረበሎም ክሲ ክምልስሉ ኣብ ዝረኸብዎ ፈላሚ ዕድል ነዚ ዕድል ከይተጠቕሙ እንተሓሊፎም ዳግማይ ክቃወሙ ይክእሉን። ሸያጢ ንደረት ግዜ ዝምልከት ተቃውሞ ናይ ምቕራብ መሰሎም ብወለንተንኦም ከም ዝሓደግዎ ተሓሲቡ ድማ እዚ መሰል ትሩፍ ይኸውን እምበር ቤት ፍርዲ መተካእታ ሸያጢ ኮይኑ ብተበግሶ ቤት ፍርዲ ኣብ ደረት ግዜ ተቃውሞ ከልዕል ኣይግባእን። ደረት ግዜ ኣብ ውዕላዊ ጉዳያት ውዕል ኣብ መንጎ ክልተ ወይ ካብኡ ንላዕሊ ሰባት ዝግበር ስምምዕ እዩ። ነዝተብህለሉ ኣይነዝተብህለሉ ውዕል ከይፈፀምናላ ተሓልፍ መዓልቲ ዳርጋ የላን። ሕጊ ዝጠልቦ መምዘኒታት ዘማልአ ውዕል ኣብ መንጎ ተዋዓልቲ ልክዕ ከም ሕጊ ኮይኑ ንተዋዓልቲ ይቕይዶም። ከም ኩሎም ኣብ ቅድሚ ሕጊ ተፈጻምነት ዘለዎ ተግባራት ውዕል ኣብ ግዜ ዝጅምርን ዝትግበርን ህላውነቱ ዘብቅዕን እዩ። ኣብ ሕጊ ውዕል ሰፊሩ ንረኽቦ ንደረት ግዜ ዝምልከት ሓፈሻዊ መትከል ደረት ግዜ 10 ዓመት ምዃን እዩ ዝነግረና። በዚ መሰረት ውዕል ክፍጸመልካ ወይ ውዕል ክፈርሰልካ ወይ ውዕል ብግቡእ ስለ ዘይተግበረ ካሕሳ ንክኽፈለካ ዝቐርብ ክሲ ኣብ ውሽጢ 10 ዓመታት ክቐርብ ሕጊ ይድንግግ። እቲ ክሲ ኣብ ውሽጢ 10 ዓመታት እንተ ዘይቀሪቡ ነቲ ክሲ ናይ ምቕራብ መሰል ብሕጊ የበቅዕ። እዚ ሓፈሻዊ ደረት ግዜ ግዴታዊ ባህሪ ስለ ዘለዎ ተዋዓልቲ ወገናት ካብዚ ኣብ ሕጊ ዝሰፈረ ደረት ግዜ ዝተፈለየ ደረት ግዜ ኣብ ውዕሎም ከስፍሩ ኣይክእሉን።
ብኻል ኣገላልፃ ንደረት ግዜ ኣመልኪቱ ኣብ 10 ዓመታት ደረት ተዋዓልቲ ብስምምዖም ክሕፅርዎ ወይ ከንውሕዎ ኣይክእሉን። ከምኡ ስለ ዝኾነ ኸዓ ውዕል ክፍፀመልካ ወይ ውዕል ክፈርሰልካ ወይ ውዕል ብግቡእ ስለ ዘይተተግበረ ካሕሳ ክፈለካ ዝቐርብ ክሲ ኣብ ውሽጢ 10 ዓመታት ክቐርብ ግድነት ይኸውን። እቲ ክሲ ኣብ ውሽጢ 10 ዓመታት ምስዘይቀርብ እቲ ክሲ ናይ ምቕራብ መሰል የብቅዕም። ንኣብነት ኣብ ውዕል መሸጣ ንብረት ሸያጢ ንዝሸጦ ንብረት ንዓዳጊ ክረክብ ስለ ዘይከኣለ ዓዳጊ ናብ ዝምልከቶ ቤት ፍርዲ ክሲ ክቕርብ ይውስን። ነቲ ንብረት ክርከበሉ ካብ ዝግባእ ግዜ ኣብ ውሽጢ 10 ዓመታት ክሲ ምስ ዘይቕርብ ሸያጢ ነቲ ድሒሩ ኣንጻሩ ዝቐርብ ክሲ ደረት ግዜ ስለ ዝሓለፎ ክኽሰስ ኣይግባእን ዝብል ፈለማዊ ተቃውሞ ከቕርብ ይኽእል እዩ። ከምዚ ዓይነት ተቃውሞ ምስ ዝቐርብ ቤት ፍርዲ ንኸሳሲ መልሲ ከም ዝህበሉ ይገብር፣ ብድሕርዚ ድማ ብይን ይህብ። ኣብዚ እቲ ኣገዳሲ ሕቶ እዚ ናይ 10 ዓመታት ደረት ግዜ ካበይ ወይ ካብ መዓስ እዩ ዝጅምር ዝብል እዩ። ምቕፃር ደረት ግዜ ከከም ውዕላቱ ክፈላለ ይኽእል እዩ። ነዚ ንምርግጋጽ ብመጀመርታ እቶም ተዋዓልቲ ወገናት ኣብ ውዕሎም ዘስፈርዎ ድንጋገታት ዝምርኮስ ይኸውን። ተዋዓልቲ ወገናት ንውዕሎም መዓስ ተፈራሪሞም እቲ ውዕሎም ዝትግበረሉ ግዜ ኸ መዓስ እዩ ዝብል ሕቶ ንምምላሽ ነቲ ውዕሎም ክንምልከት ኣገዳሲ እዩ። ከም መትከል ደረት ግዜ ካብቲ ውዕል ዝተፈፀመሉ መዓልቲ ዘይኮነ ካብቲ ውዕል ዝትግበረሉ ወይ ኣብቲ ውዕል ዝሰፈረ መሰል ክሕተተሉ ዝከኣል መዓልቲ እዩ ምቕፃር ዝጅምር። እቲ ውዕል ዝተፈፀመሉን ዝትግበረሉን መዓልቲ ሓደ ምስ ዝኸውን ደረት ግዜ ካብቲ ውዕል ዝተፈፀመሉ መዓልቲ ምቕፃር ይጅምር። እቲ ውዕል ዝትግበረሉ ግዜ ካብቲ ውዕል ዝተፈፀመሉ መዓልቲ ዝተፈለየ ምስ ዝኸውን ግን ደረት ግዜ ካብቲ ውዕል ዝትግበረሉ ግዜ እዩ ዝጅምር። ኣብነት ኣብ መንጎ ኣለቃሕን ተለቃሕን ብ30 መስከረም 2005 ውዕል ልቓሕ ገንዘብ ተፈሪሙ ንበል። ብተወሳኺ ኣብ ውዕሎም ተለቃሒ ነቲ ብልቓሕ ዝወሰዶ ገንዘብ ድሕሪ 1 ዓመት ማለት 30 መስከረም 2006 ከም ዝመልሶ ተገሊጹ ንበል። ተለቅ ኣለቃሒ ኣብ ውሽጢ 10 ዓመታት ክሲ ከቕርብ ይግደድ። በዚ መሰረት እዚ እቲ ናይ 10 ዓመታት ደረት ግዜ ምቕፃር ወይ ምፅብጻብ ዝጅምር ውዕል ካብ ዝተኸተመሉ 2005 ዓመተ ምህረት ዘይኮነ ካብቲ ገንዘብ ተመላሲ ዝኾነሉ 2006 ዓመተ ምህረት ይኸውን። ባርከ ዝኸበርኩምን ዝኸበርክንን ሰማዕትና ደረት ግዜ ኣብ ዝብላዊ ጉዳያት ብዝብል ኣርእስቲ ንሕጂ ከነቕርበልኩም ፅናሕና ትሕዝቶ ኣብዚ ዛዚምና ኣሎና። መቐፀልቱ ከምሎም ሒዝናልኩም ክንቀርብ ኢና። ንስለ ምክታልኩም ብምምስጋን ንሰናበት። ክሳብ ከምሎም ኣብዘ ዘለናዮ ሰላም ሶፎ ነቕነ ንኹልና።